ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ኣዝያ ጥዕምቲ፣ ኣዝየን ጥዑማት ማለት እዩ፣ ክልተ ዓይነት ፒትሳ ክንሰርሕ ኢና። ክትፈትውዎ ተስፋ ገብር ማለት እዩ። ክሳብ መጨረሽታ ከዓ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል ትመጹ ዘለኹም ድማ ዌልካም ዌልካም እብለኩም ማለት እዩ። ነቶም ናይ ኩሉ ግዜ ደገፍተይ ሞራል ትህቡኒ ድማ ከም ወትሩ ደገፍኩም ሞራልኩም ኣይፈለየን እንዳበልኩ፣ ነቶም ሳብስክራይብ ዘይገበርኩም ከዓኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ይዕድመኩም ማለት እየ። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና። ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣረይ መልወሲ ዝኾነኒ ሓደ ዕሙቕ ዝበለ ሸሓነ ክቕርብ እየ። ቀጺለ እዛ ቢኬሪ ሒዝያ ዘለኹ ከዓኒ መዐቀኒ ማለት እያ። ኩሉ ብኣ ገይረ እየ ክዕቅኖ። ሕጂ እምበኣረይ መጀመርታ ርብዒ ኩባያ ኒዶ ተጠቂመ ኣለኹ ማለት እዩ። እዚ ጸባ ፓውደር ማለት እዩ። ቀጺለ ከዓ ዝበለ ማይ ሓደ ኩባያን ፈረቓን ማለት እዩ። እዚ ዓቐን ኩሉ ኣብ ታሕቲ ክገድፈልክን እየ፣ ኣብ መጀመርታ ኮመንት ማለት እዩ። ሕጂ ቀጺለ ከዓ ሓንቲ ማንካ ከዓኒ ሽኮር ክገብረሉ እየ። ከምኡ ድማ ሓንቲ ማንካ ከዓኒ ለቢቶ ማለት እዩ። ሕጂ እቲ ማይ ኣብዚ ተጠቂምናሉ ዘለና ልብጥ ዝበለ ማለት እዩ። እንተ ደኣ ኒዶ ደይብልና ከዓኒ ብጻባ ክንቅይሮ ንኽእል ማለት ኢና። ሓደ ኩባያን ፈረቓን ጻባ ክንጥቀም ንኽእል ኢና ማለት እዩ። ሕጂ እምበኣር ነዚአን ብሓንሳብ ምስ ሓዋወስናየን ሓንሳብ ከዲንና ን10 ደቂቕ ገለ ክንገድፎ ኢና፣ እቲ ለቢቶና ሓፍ ክብል ማለት እዩ። ቀጺለ ሕጂ ሓንቲ እንቃቑሖ ክገብረሉ እየ። ሕጂ እዚኣ ቀጺለ ከዓኒ ርብዒ ኩባያ ከዓኒ ዘይቲ ማለት እዩ። ሕጂ እዛ ቢኬሪ ድዕቅነላ ዘለኹ ሓደ ዓይነት እያ። ኣብ ገዛ ዘለክን ቢኬሪ፣ ወላ እዚ ናይ ማግ ማለት እዩ፣ ቡን ንሰትየሉ ብኡ ጌርክን ክትዕቅንኦ ትኽእላ ኢኽን። ጥራሕ ሓንቲ እታ መዐቀኒሲ ሓደ ዓይነት ክኾነልና ማለት እዩ። ሕጂ እምበኣረይ ከምዚኣ ገይረ ኩላተን ምስ ሓዋወስኩን ሕጂ እቲ ሕሩጭ ከእትዎ እየ። መጀመርታ ኣብዚ ኣነ ሰለስተ ማለት እዩ፣ ይቕሬታ፣ ሰለስተ ኩባያ ሕሩጭ ክገብር እየ። ዳሕራይ እታ ራብዐይቲ ከዓ እንዳእተኹ ክለውሳ እየ ማለት እዩ። ቀጺለ ከዓኒ ንእሽተይ ማንካ ጨው ገይረ ኣለኹ ማለት እዩ። ከምኡ ድማ ንእሽተይ ማንካ ከዓኒ ቤኪንግ ፓውደር ማለት እዩ። እዚ ከዓኒ ኦሪጋኖ ማለት እዩ። ጥሑን ኣይኮነን፣ ከምዚ ኣብኡ ከሎ ዝነቐጸ ማለት እዩ። እዚ ጠስነ ብትግርኛ ማለት እዩ። ንዕኡ ብኢደይ ከምዚ ረፋቲትዮ ኣለኹ ድኽም ክብል። ከምዚ ጌርና ሕጂ ብሓንሳብ ክንሓዋውሶ ኢና። እዚ ሕጂ እቲ ኦሪጋኖ ገይረሉ ዘለኹ ነቲ ቢሕቑና ጣዕሚ ይህቦ እዩ። እንተ ደኣ ደይደለኽን ክትገድፍኦ ትኽእላ ኢኽን፣ ግድን ኣይኮነን። ሕጂ እምበኣረይ ነታ ራብዐይቲ ከም ዝበልኩኽን ከዓኒ ኣብዚኣ እንዳ ኣእተኹ ክለውሳ እየ። መጀመርታ ፍርቂ ወሲደ፣ ቀጺለ ከዓ ፍርቂ ክወስድ እየ ማለት እዩ። ሕጂ እዚ እቲ ሕሩጭ ኩሉ ዓይነት ሓደ ኣይኮነን፣ ይፈላለ እዩ። ናይ ገሊኡ ማይ ይሰቲ እዩ፣ ገሊኡ ከዓኒ ኣይሰትን ማለት እዩ። እንዳረኣኽን ማለት እዩ፣ ምስቲ ቢሕቑክን ዝኸይድ ምስቲ ማይ ዓቐን ማለት እዩ። እንዳረኣኽን ክትገብርኦ ትኽእላ ኢኽን። ንገሊኽን ኣርባዕተ ኩባያ ክወስደልክን እዩ፣ ንገሊኽን ከዓ ኣርባዕተ ኩባያን ሙምኪን ኣርባዕተን ርብዕን ከባቢ ክወስደልክን ይኽእል ይኸውን እዩ። እንዳረኣኽን ማለት እዩ። ሕጂ እምበኣረይ እቲ ቢሕቑና ተሪር ኣይንገብሮ ኢና። ከምዚ ትሪኦ ዘለኹም ቁሩብ ኣብ ኢደይ ሕዝ የብል ኣሎ፣ ከምዚ ዝረኣኹንኦ ማለት እዩ። ቁሩብ እየ ሕዝ ተብል፣ ምኽንያቱ እንተ ደኣ ኣትሪርናዮ ከይተረና ማለት እዩ። ማለት እቲ ፒትሳ ክንገብሮ ከለና ትርር ዝበለ ከይከውን ከምዚ ጌርና እምበኣረይ ሕጂ ኣልምፅ ኣቢልና ኣኽቢብና፣ ቁሩብ ዘይቲ ገይረ ከዲነ ክበኩዕ ክገድፎ እየ። ሕጂ እዚ ክሳብ ሓፍ ድብለልና ክንገድፎ ንኽእል ማለት እዩ። ሰዓት፣ ሰዓትን ፈረቓን ክንገድፎ ንኽእል ኢና። ኣነ ግን ኣብዚ ተሃዊኸ ስለ ዝነበርኩ ፍርቂ ሰዓት ጥራሕ እየ ኣጽኒሐዮ። ወላ ኣብቲ ፍርቂ ሰዓት ከማነይ ቁሩብ ሓፍ ኢሉ ኣሎ፣ ከምዚ ብዚ ትሪኦ ዘለኽን ማለት እዩ። ዝያዳ ተገዲፍኩኖ ከዓ ክበኩዓልክን እዩ ማለት እዩ። ሕጂ ናይቲ ቁሩብ ዘይቲ ዝገበርኩሉ ኣብዚ ሙሉእ ኢሉ ማለት ካብቲ ሸሓነ ሸተት ኢሉ ወፂኡለይ ኣሎ ማለት እዩ። ሕጂ እምበኣር ነዚኣ ንክልተ ዓበይቲ ፒትሳ እየ ክገብረን። ንስኻትክን ከም ዝደለኽንኦ ክትገብርኦ ትኽእላ ኢኽን፣ ወይ ከዓ ኣርባዕተ ንኣሽቱ እውን ክኾና ይኽእላ እየን። መጀመርታ ድገበርኳ ፒዛ ኣላ፣ ንሳ ኣብ ታሕቲ ክገድፈልክን እየ። ብኻልእ ዓይነት ማለት እዩ፣ መንገዲ ገይረ ድገበርኳ ማለት እያ። ንዓ እውን ክትሪኣ ኣብ ታሕቲ ክገድፈልክን እየ። ሕጂ እምበኣር ነታ ፍርቂ ኣብቲ ሸሓኒ መሊሰ ኸዲነያ ኣለኹ። ነዚኣ እውን ኣኽቢበ ሓንሳብ ክገድፋ እየ ን5 10 ደቂቕ ማለት እዩ። ሕጂ እቲ ቢሖቕ ክንገድፎ ከለና ዝኾነ ዓይነት ቢሖቕ ማለት እዩ፣ ቁሩብ ከዕርፍ ከሎ ክነዳምፆ ወይ ዝኾነ ክንሰርሖ ከለና ይቐለልና ማለት እዩ። ትርር ኣይብልን ኣብየናን። ሕጂ እምበኣር ኣብቲ ባዴላ ዝጥቀመሉ ኣብኡ ሲሞሊና ገይረሉ ኣለኹ። ሕጂ እሱ ነቲ ከምዚ ናይ ፒዛ ብድሕሪት ድህበና ማለት እዩ። ከምዚ ፍርዝዝ ዝበለ እዚ በስቡሳ ንሰርሐሉ ማለት እዩ ሲሞሊና። ቁሩብ ብታሕቲ ገይረ ሕጂ ኣብዚ ብኢደየ ነቲ ቢሖቕ ክዝርግሖ ከምዚ እንዳገበርኩ ማለት እዩ። መታን ፍኹስ ዝበለ ክኾነልና፣ መዳመፂ ክንጥቀም ንኽእል እንዲና፣ ግን ፍኹስ ዝበለ ክኾነልና ተደሊና ከምዚ ብኢድና ከምዚ ናይ ደገ ዓይነት ንክኸውን ማለት እዩ። ከምዚኣ እንዳገበርኩ ሕጂ ኩላ ክሳብታ ባዴላ ትመልአለይ ክገብራ እየ ማለት እዩ። ሕጂ ብዚ ዝኾነ ዘይቲ ገለ ስለ ዘይተጠቀምና ከዓ እቲ ቢሖቕ ሸተት እንዳበለ ኣይምለስን እዩ። ናይቲ ሲሞሊና ኢና ተጠቂምና ዘለና፣ ወይ ከዓ ሕሩጭ እውን ክትጥቀማ ትኽእላ ኢኽን፣ ቁሩብቲ ሕሩጭ ማለት እዩ። ሕጂ እምበኣር ከምዚኣ እንዳገበርኩ ኩላ ነታ ባዴላ ምስ መላእኳ ኣብቲ ጫፉ ከዓ ልክዕ ከምዚ ናይ ፒዛ ናይ ደገ ከውፀሉ እየ ጫፍ ጫፉ ማለት እዩ። ሕጂ ሎሚ ናይ ራንች ሶስ ኢና ክንጥቀም፣ ወይ ከዓ ኖርማል ናይ ፒዛ ሶስ ቀይሕ እውን ክትጥቀማ ትኽእላ ኢኽን ማለት እዩ። እዚ ግን እዚ ዋይት ሶስ ማለት እዩ፣ ናይ ራንች ክጥቀም እየ። ኣነ ኣብዚ ሬዲ እየ ተጠቂመ ዘለኹ። ኣብ ገዛ እውን እንተ ደኣ ደሊኽን ርግኦ፣ ማዮኔዝን ጌርክን ክትገብርኦ ትኽእላ ኢኽን። ቅመማት ከዓ ኣለዎ፣ እዚ ዲል ማለት እዩ፣ ንቑፅ ዲል፣ እሱታት እዩ ናይ ራንች ጣዕሚ ድህቦ። ኣብዚ ግን ኣነ ሬዲ ተጠቂመ ኣለኹ። ካልእ ግዜ እንሻኣላህ ኩላ ካብ መጀመርታ ሰሪሐ ከርእየክን እየ። ከምዚኣ ገይረ ኩላ ምስ ገበርኳ እምበኣር ሕጂ ኣብዚ ቱና ተጠቂመ ኣለኹ። ችክን እውን ክትጥቀማ ትኽእላ ኢኽን፣ ከከም ምርጫ ማለት እዩ። ሕጂ እምበኣር ከምዚኣ ገይረ ናብ ኩሉ ምስ ገበርኮ እቲ ቱና ማለት እዩ። ኣብዚ ሕጂ ረሲዐዮ ነይረ ነቲ ቢሖቕ ምስ ዘርጋሕኮ ፋርኬታ ገይረ ከምዚ ኣንኩል ኣንኩል ኣየበልኩሉን፣ ምኽንያቱ ከይንፍሓና ማለት እዩ። ከምዚ ክንገብር ኣለና። ዳሕራይ ኣይንፋሕን ማለት እዩ። ሕጂ እምበኣረይ ቺዝ ክገብር፣ እዚ ቺደር ቺዝ ማለት እዩ፣ እዚ ብጫ። ነቲ ናይ ራንች ሶስ ክንጥቀም ከለና ፍልይ ዝበለ ጣዕሚ ይህቦ ማለት እዩ። ሕጂ ካብኡ ቁሩብተይ ብታሕቲ ገይረሉ ኣለኹ፣ ብላዕሊ ከዓኒ ኖርማል ናይ ፒዛ ቺዝ ማለት እዩ። እዚ ሞዘሬላ ቺዝ እየ ተጠቂመ ዘለኹ ብላዕሊ፣ እቲ ናይ ቺደር ቺዝ ከዓ ብታሕቲ ገይረዮ ኣለኹ ማለት እዩ። ሕጂ እምበኣር ከምዚ ገይረ ከዓኒ ናብ ኩሉ ከም ዝበፅሕ ክገብሮ እየ እቲ ሞዘሬላ ማለት እዩ። ሕጂ እዚኣ ኣብ ፎርኖ ክትኣቱ እያ፣ ኣብ 350 ረሲኑ ዝፀንሐ ማለት እዩ፣ ወይ ከዓ 180 ሴንቲግሬድ ማለት እዩ። ረሲኑ ተፀኒሑ ን20 ደቂቕ ገለ ክሳብ 25 ደቂቕ ክወስድ እዩ። እዚኣ ከዓ እታ ካልኣይቲ ማለት እያ። ንዓ ከዓ ልክዕ ከምታ ናይ መጀመርታ ድገበርኳ፣ መጀመርታ ብታሕቲ ሲሞሊና ሕሩጭ ክገብረሉ እየ። ቀፂለ ከዓ ብኢደይ ከምዚኣ እንዳገበርኩ ክዝርግሖ እየ። ሕጂ ትሪኦ ኣለኽን እቲ ቢሖቕ ፅቡቕ ዓይነት ስለ ዝኾነ፣ ወላ ኣብቲ ኣለዋውሳና ከማኒ ተሪር ስለ ዘይገበርናዮ፣ በቃ ረኣዮ ኣብዚ ተነፋፊሑ ኣሎ። እዚ በዚ ጫፍ ከም ትሪኦ ዘለኽን ብጣዕሚ ፅቡቕ ቦኺዑ ማለት እዩ። ከም ዝበልኩን ኣነ ፍርቂ ሰዓት ጥራሕ እየ ፀኒሐ ክሰርሖ ጀሚረ። እንተ ደኣ ቁሩብ ፀኒሐ ነይረ ተዝኾን ዝያዳ ምተነፍሐ ማለት እዩ። ነዚኣ ከዓ ልክዕ ከምኣ ገይረ እምበኣረይ ኣቢለያ ኣለኹ። ሕጂ ከምዚ እየ ኢለክን ነቲ ፋርኬታ ከምዚ ጌርና ሕልፍ ሕልፍ እንዳበልና ነንኩሎ ማለት እዩ። ምኽንያቱ ኣብ ፎርኖ ምስ ኣተወ ንኸይንፍሓና ማለት እዩ። እዚኣ ከዓ ሕጂ ብናይ ጋርሊክ ኢና ክንገብራ፣ ብናይ ፃዕዳ ሽጉርቲ ማለት እዩ። ኣብዚ ሕጂ ኣርባዕተ ማንካ ባተር ኣምኪኸ ኣለኹ። ወላ ደይመኸኸ እውን ከምዚ ሉምሉም ባተር እውን ክንጥቀም ንኽእል ኢና፣ ካብ ፍሪጅ ኣውፂእና ዝፀናሕና ማለት እዩ። ቀፂለ ክልተ ንኣሽቱ ማንካ ናይ ቡን፣ ንኣሽቱ ማንካ ናይ ቡን ማለት እዩ፣ ፃዕዳ ሽጉርቲ ጥሑን ገይረሉ ኣለኹ። እዚ ከዓኒ ፐርሰሜሎ ማለት እዩ፣ ንቑፅ ተጠቂመ ኣለኹ። ሕጂ እዚ ክልቲኡ ፍሬሽ ክትጥቀማ ትኽእላ ኢኽን፣ ወላ ፃዕዳ ሽጉርቲ ወላ እቲ ፐርሰሜሎ ማለት እዩ፣ ፍሬሽ ክትጥቀማ ትኽእላ ኢኽን። ቀፂለ ኣብዚ በርበረ ፀሊምን ጨውን ገይረሉ ኣለኹ። እዚ ሕጂ ከም ዝበልኩን፣ እቲ ባተር ናህና ካብ ፍርጅ ኣውፂእና ጥራሕ ዝፀናሕና እውን ክኸውን ይኽእል እዩ፣ ደይመኸኸ ማለት እዩ። ከምዚ ኣነ ግን እቲ ፓውደር ስለ ዝጥቀም ነበርኩ፣ እቲ ፃዕዳ ሽጉርቲ ኣፀቢቑ ክተሓዋወሰለይ ደልየ ማለት እየ። ሕጂ እምበኣር ከምዚኣ እንዳገበርኩ ከዓ ነዚኣ ከዓ ካብቲ ናይ ባተር ደምክኽናዮ ናይ ፃዕዳ ሽጉርቲ ማለት እዩ፣ ከምዚኣ ገይረ ኣብ ኩሉ ከም ዝበፅሕ ክገብሮ እየ። እዚ ሕጂ ካብቲ ኩሉ ግዜ ንሰርሖ ዓይነት ፒትሳ ማለት እዩ፣ እቲ ቀይሕ ፍልይ ዝበለ ጣዕሚ ዘለዎ ጌርና ኢና ንሰርሖ ዘለና። ካብቲ ልሙድ ወፃኢ ማለት እዩ። ሕጂ እምበኣር ነዚኣ ከዓኒ ከምዚኣ ገይረ ኩላ ምስ ገበርኩላ ምስ ለኸኹ ማለት እዩ፣ ብላዕሊ ካብቲ ሞዘሬላ ቺዝ ክገብረሉ እየ። ከምዚኣ እንዳገበርኩ ከዓ ንኩላ ክገብረላ እየ። እዚኣ እውን ልክዕ ከምኣ ማለት እያ፣ ክትበስል ኣብ ፎርኖ ክነእትዋ ኢና። ከምዚኣ ክልቲአን ተዳልየን ኣለዋ። ምስ በሰለ ከዓ እዚኣ እታ ናይ ራንች ሶስ ዝተጠቀምናላ ማለት እያ። ነዚኣ መሲላ ኣላ። እዚኣ ከዓኒ እታ ቺዚ ጋርሊክ ማለት እዩ፣ ፒትሳ ነዚኣ መሲላ ኣላ ማለት እያ። እሳ እውን ሕጂ ከምዚ ጌርና ከዓኒ ክንቆርፀ ኢና ማለት እዩ። ኣብ ገዛ ብሓፂር ግዜ ዝዳሎ፣ ካብቲ ናይ ደገ ከማን ኣዝዩ ዝበልፅ ማለት እዩ። እንታይ ከም ዘለዎ ውሽጡ ትፈልጦ፣ ኩሉ ፅሬቱ ዝተሓለወ ማለት እዩ። ከምዚ ጌርና ከነዳሉ ንኽእል ኢና ኣብ ገዛ ማለት እዩ። ሕጂ እምበኣረይ ከምዚ ገይረ ከዓኒ ክቆርፀን እየ። ሕጂ እታ ናይ ራንች ሶስ ተጠቀምኩላ ኖርማል ኣቆራርፃ ጌርና ኢና ንቆርፆ። እንተ እቲ ናይ ጋርሊክ ዝተጠቀምኩ ግን ኣቆራርፃ ናቱ ፍልይ ዝበለ እዩ፣ ከም ናይ ፒትሳ ደይኮነ ኣብ ኣርባዕተ ኣንጎሎ ጌርና ኢና ንቆርፆ። ንእስ ንእስ ዝበለ ማለት እዩ። ከምቲ ናይ ፒትሳ ሰለስተ ኣንጎሎ ኣይኮነን፣ ከምቲ ናይ ኩሉ ግዜ ደይኮነስ ንእስ ንእስ ዝበለ ጌርና ኢና ንቆርፆ። ከምዚ ትሪኦ ዘለኽን እዚኣ ከምዚ ገይረ ቆሪፀ ኣለኹ ማለት እዩ። እዚኣ ከዓ ረኣይኣ ኣቆራርፃ ከምዚኣ ትኸውን። ኣዝዩ ጥዑም እዩ። እዚ ናይ ጋርሊክ ከማኒ፣ እዚ ናይ ቺዚ ጋርሊክ ፒትሳ ብጣዕሚ እዩ ጥዑም። ብዙሕ ጠለብ ኣለዎ ማለት እዩ። እዚ ከዓ ረኣዮ፣ ምፍኳሱ ረኣዮ፣ ነዚ መሲሉ ማለት እዩ። ወላ ብድሕሪቱ ከማን ረኣዮ፣ ልክዕ ናይቲ ሲሞሊና ዝተጠቀምናሉ፣ ልክዕ ከምዚ ናይ ደገ ንዕድጎ፣ እቲ ብትሕቲኡ ፍርትት ዝበለ ንኣሽቱ ነገራት ዘለዎ፣ ልክዕ ከምኡ እዩ ዝስምዓካ። እዚኣ ከዓኒ እታ ናይ ጋርሊክ ዝተጠቀምናላ ማለት እያ። ንሳ እውን ነዚኣ መሲላ ኣላ፣ ረኣያ። ከምዚ ከዓኒ ኣብ ሓፂር ግዜ ቅልጡፍ ድራር ወይ ከዓ ዩዥዋሊ ፒትሳ ንድራር እዩ ዝኸውን። ከምዚ እምበኣር ፈቲኽንኦ ክትኮና ተስፋ እንዳገበርኩ፣ ክሳብ መጨረሽታ ምሳይ ተፀኒሕክን ላይክ፣ ሼር ኣይትረስዓ ኢኽን። ክሳብ ብካልእ ቪድዮ ድምለሰክን ከዓ ንኩልኻትክን ኣብ ዘለኽንኦ ሰሰናዩ።